زرزرا زينا تمرت معبال هاجر محبرسب من زلو أبركتو لعليو نزلازن معبال زقبر نتفتات معرة منيسر تمرت زكايدو سرحات كوما تصادفو وسانيو التمنيسري ينهلاو زستافي زملكت عودة متنعتي يكايدالو نصبصاب هابتن فرزقي برهان عند مسكال كقربويو ሚኒስትሪ ትምህርቲ ተራክማዊ ተሳታፍነት ኣብ ምስራሕ ንመምሃሪ ዘገልግሉ ህንጻታት ዝምልከት ንሰለስተ መዓልታት ዝቕጽል ዓውደ መጽናዕቲ ካብ 26 ታሕሳስ ኣብ ከተማ ኣስመራ የካይድ ኣሎ። ሚኒስተር ሰመረ ርእሶም ኣብ ዘስምዑ መኽፈቲ ቃል ኣብ ዝሓለፈ ዓመታት ምስ ሃገራውያንን ዞባውያንን መሻርክቲ ብምውህሃድ ኣብ ኩለን ዞባታት ሃገርና ኣብ ምዝርጋሕ ትምህርታዊ ትሕተ ቅርጺ ሰፊሕን ዕዉትን ወፍሪ ከም ተኻየደ ብምጥቃስ ከም ውጽኢቱ ድማ ኣብ ምስፋሕ ዝርግሒ ትካላት ትምህርቲ ምኽፋት ትምህርታዊ ዕድላትን ምብራኽ ተሳታፍነት ተምሃሮ ኣብ ማኣዲ ትምህርትን ሩኡይ ዕብየት ከም ተመዝገበ ገሊጹ። ኣስዒቡ ሚኒስተር ሰመረ ዕላማቲ ዓውደ መጽናዕቲ ኣብ ዝሓለፈ እዋናት ንዝተኸስበ ትካላውን ምምሕዳራውን ተመክሮታት ከምኡውን ንመጀመርታ ግዜ ብተሳትፎ ህዝቢ ተፈቲኑ ዝተዓወተ ተግባር ህንጻዊ ፕሮጀክት ብግቡእ ገምጊምካን ከም መንጠሪ ባይታ ተጠቂምካን ነቲ ምስ ዓለማዊ ምሕዝነት ንትምህርቲ ዝተባሃለ ውድብ ብምውህሃድ ዝበጋገሰሎ ምስራሕ ኣብያተ ትምህርቲ ከም መወከሲ ተጠቂምካ ንጹር ስእሊ ንምሓዝ ከም ዝኾነ ኣገንዚቡ። ኣብቲ ዓውደ መጽናዕቲ ንድፊ ምህናጽ መምሃር ክፍልታት ብቆጣቢ ወጻኢታትን ምስኡ ዝተኣሳሰሩ ስራሓትን ኣተሓሓዛ ህንጻታት ኣመራርፃን ህንጻ ክፍልታት ዝኸውን ቦታ ምርግጋጽ ውሕስ ትምህርታዊ ሃዋህው ዝብሉን ካልኦትን ዛዕባታት ከምኡውን ንተመክሮታት ዞባታት ኣብ መስርሕ ኮማዊ ተሳታፍነት ኣብ ምህናጽ መምሃር ክፍልታት ብዝምልከት ብክኢላታትን ወከልቲ ዞባታትን ወረቓቕትን መግለጽን ክቐርቡ እዮም። እቲ ኣብ ዞባታት ጋሽ ባርካ ዓንሰባ ሰሜናውን ደቡባውን ቀይሕ ባሕሪ ብኮማዊ ተሳታፍነት ክነጽ ተመዲቡ ዘሎ ልዕሊ 500 መምሃር ክፍልታት ምስ ከባቢያዊ ባህሪ ረሓቂ ከምኡውን ባህሊ ዓቕሚ ሰባክሳግማዊ ህይወትን ናይ ነበርቲ ብዝሳነ መንገዲ ክስራሕ ምዃኑ ካብ ሚኒስትሪ ትምህርቲ ዝተረኽበ ሓበሬታ የረድእ። ሚኒስትሪ ዜና በመንገዲ መሬታዊ መደበራትን ፈነው ሳተላይትን ናውሽን ወጻን ሸፈኑ የካይት ከም ዘሎ ይፍለጥ። ቀጻልነት ናይ ዝብ ምርጋጽ ተወዳዳሪ ሜድያን ምህናጽ ተለሙዕዮ ኩን ምግባር ጻዕርታቱ የሕይላሉ ፍሮይን ፍጹም ተወሳኺ ጸብጸብ ኣለዋ። ሚኒስትሪ ዜና ዘመናዊ ቴክኖሎጂን ፍልጠትን ዝዓጠቐ ብሸፈኑን ዝርግሑን ጸላውን ተወዳዳሪን ሚድያ ንምፍጣር ዝተለሙዕዮ ኩን ምግባር አበርቲዑ ይሰርሕ ከም ዘሎ ብ26 ታሕሳስ ኣብ ኣዳራሽ ሃገር ሚድያ ብዘካየዶ ገምጋማዊ ኣኼባት ገሊጾም። በዋንዱ ሙያዊ ዓቕሚ ኣባላትን መሰላጣታትን ከበመባል ፖለቲካዊ ቁጠባውን ማሕበራውን ንቕሓት ሕብረተሰብ ኣብ ምምዕባል እወታዊ ኣበርክቶ ዝገብር ትምህርታዊ ሓበሬታውን ኣዘናጋዕን መደባት ከምኡውን እዋናዊ ፍጻሜታት ዝገልጽ ዜናዊ ሸፈነ ንምግልባት ዝዓለመ ንጥፈታት ኣብ ዝመጽእ ዓመት ብሰፊሑ ክደፍኣሉ ምዃኑ ኣብቲ ኣኼባ በሪሆም። ኣብቲ ካብ ማእከላይ ቦታን ዞባታትን ዝተወከሉ ኣባላት ዝተሳተፉ ኣኼባ ዕማማት ሚኒስትሪ ዜና ምዕዋት ተራ ምምሕዳራት ዞባታት ሚኒስትርታት ሃገራዊ ማሕበራትን ካልኦት መሻርክትን ኣገዳሲ እኳ እንተኾነ ኣራምን ሃናፅን ከምኡውን ዝሰላሰል ዘሎ ልምዓታዊ መደባትን ገስጋሱን ብግቡእ ንምግላሕ እቲ ሚኒስትሪ ነብሱ ክኽእል ከም ዝግባእ ብሰፊሑ ተዘቲሎም። ክካየድ ብዝጸንሐ ጻዕሪ ፈነው ማዕከናት ዜና ኤርትራ መላእ ሃገር ከምኡውን ኤርትራውያን ኣብ ዝርከቡለን ሃገራትን ከተማታትን ክስማዕ ክርአን ክንበብን በቂዕ ከም ዘሎ ከም ኣካል ናይቲ ምስ ዲጂታላዊ ዓለም ንምጉዓዝ ዝካየድ ዘሎ ወፍሪ ድማ ኣብዚ እዋን እዚ ኣብ ሰሜን ኣሜሪካ ፈነው ቲቪ ብኮምፒተር ሞባይልን ታብሌትን ንምክትታል ኣብ ዝከኣለሉ ደረጃ ይሰጋገር ከም ዘሎ ተሓቢሮም። ተሳተፍቲ ኣብቲ ባሕለፍቲ ክፍልታትን ጨናፍር ሚኒስትሪ ዜና ዝቐረበ ጸብጻባት ዘተንክትዕን ብምክያድ ኣብ ዓመት 2015 ዝበረኸ ውጽኢት ንምምዝጋብ ዝሕግዝ ርእቶታትን ሓሳባትን ኣቕሪቦም። ነበርቲ መለብሶን ዞባ ሓልሓል ኣብ ማእኸል ዓዶም ብቐረባ ውሕስነቱ ዝተረጋገጸ ጽሩይ ማይ ክሰትዩ ብምብቅዖም ጥዕኖም ኣብ ርእሲ ምሕላው ኣብ ዕለታዊ ህይወቶም ዓብዪ ኣስተዋፅኦ ይገብር ከም ዘሎ ገሊጾም። ደቂ ኣንስትዮ ብዝሃብዎ ሓበሬታ ብፍላይ ኣብ ግዜ ሓጋይ ማይ ንምርካብ ዓቐበትን ቁልቁለትን ዝበዝሖ ልዕሊ 1 ሰዓት ይጓዓዛ ምንባረን ብምዝካር ሎሚ ግን ሳላዊ እሁድ ጻዕሪ መንግስትን ህዝብን ኣብ ከብዲ ዓደን ውሕስ ማይ ክረኽባ ብምክዕን ጾረን ከም እተቓለለ ገሊጸን። መንግስቲ ሃንጽ ሓልዋን ክንክንን ድማ ሓላፍነት ህዝቢ እዩ ዝበለ ቴክኒሽያን ናይተን ተዋዲደን ዘለዋ መዕደሊ ንቁጣታት ህዝቢ ነቲ ፕሮጀክት ብልዑል ጥንቃቐ ይጥቀመለንን ግቡእ ክንክን ይገብረለንን ስለ ዘሎ ብዘይጸገም ይግልገለለን ከም ዘሎ ሓቢሮም። ኣብ 2001 ብምትሕባር ምሕዳር ዞባ ዓንሰባ መሻርክቱን ኣብ መለብሶ ዝተዋደደ ብሓይሊ ሞተርን ፀሓይ ውፅዓትን ዝሰርሕ ፕሮጀክት ቀረብ ስተ ጽሩይ ማይ ህዝቢ ብልዑል ጥንቃቐ ስለ ዝጥቀመሉ ዝምስገን ኣገልግሎት ይረክብ ከም ዘሎ እንተኾነ ግን ትሕዝቶ ማይ ናይተን ክልተ መገብቲ ዒላታት ውሕስ ንኽኸውን ናብ ልዕሊአን ዲጋ ክስራሕ ዝምልከቶ ኣካል ክሓስበሉ ነበርቲ ተላብዮም።
ጨንፈር ሚኒስትሪ ጥዕና ዞባ ደቡብ ተመሓላለፍቲ ሕማማት ንምቁፅፃር ምስ ምምሕዳር ንኡዘባን መንደፈራ ምምሕዳራት ከባቢ መሻርክቲ ባይቶን ዓበይቲ ዓድን ብምውሃድ ዘካየዶ ዘሎ ፃዕሪ ፅቡቅ ውፅኢት ይርከቦ ከም ዘሎ ገሊፁ እዚ ክረጋገፅ ዝከኣለ ኣፍልጦን ንቕሓትን ህዝብን ንምብራኽ ሳላ ዝተኻየደ ጎስጓሳትን ዝተዋሃበ ኣስተምህሮታትን ከም ዝኾነ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዶ ምክትታልን ምቁፅፃርን ሕማማት ኣቶ ላይነ ዕቑባዝጊ ምስ ህዝቢ ዝተኻየደ ርክብ ገሊፁ ተሳተፍቲ ብዝሃቦ ርእቶ ዝሞተ እንስሳ ብግቡእ ክቕበር ኣኽላባት ምቁፅፃር ክግበረሎምን ብግቡእ ክኽተቡን ብኸልቢ ዝተነኽሰ ድማ ብዝቕልጥፈ ናብ ትካል ጥዕና ክኸይድ ኣዘኻኺሮም ኣብ መወዳእታ ማሓዳር ንኡዘባ መንደፈራ ኣቶ ብርሃም ሓጎስ ኣብ ዘስምዑ ቃል ተመሓላለፍቲ ሕማማትን ፅሬት ከባብን ንምቁፅፃር ኣብ ዝግበር ፃዕሪ ዝረአ ፀገማት ሚኒስትሪ ጥዕና ምምሕዳርን ህዝብን ብምትሕባር ክፈትሕዎ ምዃኖም ሓቢሩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ ዓንሰባ ናይ ልቃሕ ዕድላት ብምፍጣር ሂወት ኣባላቱን ምሕያሽን ዓቕሞም ንምጉልባትን ሓያል ፃዕሪ የካየድ ከም ዘሎ ሓላፊ ውደባን ሓበሬታን ናይቲ ጨንፈር ኣቶ ወልደ ኣብዝጊ ቴድሮስ ኣብ ንኡሳን ዞባታት ሓልሓልን ኣስማጥን ምዝርከቡ ኣባላት ኣብ ዘካይዶ ርክብ ገሊፁ ኣቶ ወልደ ኣብዝጊ እቲ ናይ ልቃሕ መደብ ስንኩላን ካብ ተፀባይነት ድሒኖም ነፍሶም ብምኽኣል ኣብ ዝነብሩሉ ከባቢ መነባብሮኦም ከውሕሱን ርጉእ ሂወት ክመርሑን ዝዓለመ ምዃኑ ብምግላፅ ህዝብን ኣካላት መንግስትን ኣብ ምትሕባሮምን ምክታሎምን ክነጥፉ ተላብዮም እቲ ጨንፈር ልዕሊ 160 ኣባላቱን መዕደጊ ጥሪት ዝኸውን ብርክት ዝበለ ገንዘብ ብልቃሕ ከም ዝሃበ ኣብ ሕርሻዊ ልምዓት ንዝነጥፉ ድማ ሞተሮታት ከም ዝዕድጉ ይግበር ከም ዘሎ ብምብራህ ስንኩላን ተለቂሕሞ ዘሎ ገንዘብ ብግቡእ ክጥቀሙሉን ልቃሖም ብኣጋ ክመልሱን ብምልባው ኣባላት ንዘለዎም ስንክልና ናብ ግምት ምእታው ከድምዕሉ ዝኽእሉ ስራሕ ከም ዝዋፈሩ ምግባር ክካየድ ፅንሐ ፃዕሪ ክቕፅል ምዃኑ ኣረዲዮም ኣብ ንዞባ ሓልሓል ዝርከቡ ኣባላት ብወገኖም ዝተገብረሎም ሓገዝ ኣብ 2002 ኣብ መለብሶ ቤት ሕብስተ ከም ዝተኸሉን ፅቡቕ ሰጊሞም ዕድኦም ብምኽፋል መነባብሮም ይመርሑ ከም ዘለዎ ሓቢሮም ኣብ ማሓዳር ንዞባ ሓልሓል ኣቶ ማሕሙድ ኢብራሂም ኣብ ዝሃቦ ሓበሬታ ንስንኩላን ኩናት ንመፅለልን ሕርሻን ዝኾን ቦታ ክወሃቦም ካብ ቀዳምነታት ናይቲ ምምሕዳር ከም ዝኾነ ጠቂሱ ስንኩላን ነብሶም ካብ ምኽኣል ሓሊፎም ኣብ ዳግመ ህንፃ ሃገር እጃሞም ከበርክቱ ዘለዎ እምነት ገሊፁ ዝኸርኩም ተዓዘብቲ ዝቕፅል ዜና ወፃኢ ደጊምና ምክታልኩም ንዕድም